كيحتري كيتقالسي كيمكته حالة يلن زتعوت سلازن سرح نسرح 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 سرح كبرت يونس سلام تخطاتلتنا الشانل كما تكونوا تبوكت كونوا ناي وتر تمنيتان بحقنا نيو لومون كم وتروا قداسن وانا وانت حستوتات حزنا لكم متسينا لنا كسام مودات انا زي مدام سانا خصونو بخبر نقدمكم لايك بمقبار تو اقداسن محار المسات انت حستوتات دم حزنا لكم قريبنا لنا غزي خي وسدنا بزغ نجمر let's go. Continuing to push for a deal with Iran as talks continue. He's remaining firm on his red lines for Tehran, hoping to put an end to the fighting. But the president also says, regardless of tactic, the U.S. is going to win, one way or another. As far as Iran's concerned, you're going to find out what the deal is. But the main parts of the deal is they can't have a nuclear weapon. The strait will open immediately. I think we're doing very well, but we're going to see. If we're going to win one way or the other. We're going to win on paper, or we're going to win military. One way or the other. It's going to be militarily or on paper. All right, let's bring in Michael Allen, former كم تري وزلهم دونالد ترامب بزعبة زكويناتنا إيران زي بلون زي تزاربون زي فكرون وزي تبحلس يلن زي قبري زلون بر زي بلوس يلن سلازي pushing for a deal بحلالو انتاي تديل بحلالو مسمن يخت ديل زقبر زلو بفلاي دما إيران لنكنه بمنقد عما خارنايت سوبريم ليدر نص أرزقونه تزاز كتبلة تغليقها نزن تزيجيرو مسانا كزرارة بايكلنيو كوينا انت جميرو دما انتاي كقبرو مخانم دما بقلت نجيرو ملو اتنقرات دونالد ترامب كم دليتو كفرارغل بفلاي بخلو بحادة من قدس كن عوتنا ويابت أولا كن عوتنا وياب بايتا كن عوتنا يزبل زلو مجمريا كما خاب زبل كن ديجيرو لما بلتس عشو من تمعت قلب بس احنا لنا almost 100 معات قريب اللي تكوينات you know forever war كبلو خلو كل جزء زانتا قويني تسمعنا نيرو زي ودا كوينات كبلو خلو سي كم زانتا تصير كاجلد مثل نيرو this is how it happens تمال جميرو كل تصوم منا بديهم جميرو ما ميت مال تغير له كويناتنا يوكرين كجمر كلكم أبحث ورحكو داي قلب بهالنيرو لا يسي حمش عمتو بحمش عمتو جزء يقص كسر له these things never end I mean أب حزب الله أب زي أب حماس نحماس كانت فينا إلى إسرائيل دبقس وتكساف يجي قد صلاله سلازي زوم كوينات زياتهم أي ودونيهم تودونا يدليونيهم مخنياتو لتكوينات بتدقاقامي كم نقول صعب زمالاتي وكدقاقام كاسلو زلو انجيرا سلو زغوني يس التكوينات نغندي سبي بدلالو غندي سبي عنو لوجن انجيرا يقع somebody is benefiting from it اتوم زخصبو زلو دمانا تكوينات كقلت زدلي وصوميم بزي قدس أمريكا تسعر ديها تسعر بزي قدس تكوينات كقلت إذا خلو إسرائيل تقبرو زلا أب أمريكا يهوداويان ترى يكونوا زدفوا زلو توم ناس وار كامبانيتات إسرائيل مرة يم دفتوها إسرائيل بتفتروا نجارات نابنت إسرائيل جنزب نحق زينا دو يبلو انتي قبروا تجذب 4 بليون دحريبا ما 4 بليون ذهبوا مليسا كأمريكا صوار يتجذبوا سلازي دقوماي من قصة أمريكا كابتز بأمريكا منزعين التجنزب يوزدو نتن إسرائيل هي إسرائيل دم قمت لها أصوار تجوزو سلازي كاب يمانا جبا نبصقا ما جبا يزخيد مالت كابتون كابز بتمنتيلو نبتن بليونرات ناي أصوار دفري كامباينتات يخيدات وايد ما إسرائيل دفتوها إسرائيل أزيات فتوها قريبا بتناي ميليتاري اندستريال كومبلكس بعد سلامتا إنجيرو ما بوصلو زلو نتنجيرو نخبصلو تسقا من مفتار وقن مجمار عقرقر مفتار كل جزير ما بو منصر تنهجرات عرب دين قالت كلن أصوار كمز جزا كبر نجر خجزا خمس خلا ناي سكيورتي ديلس كجبرا خمس خلا زجبر مخنياتون سلو زخوني بزغنا دونالد ترامب كم تريود اللهم نحنا كمزن نابله بزو هي تزارب زلو أبزح بوتات حداش انترفيو ونجيرو اللي بزعبا إيران بنتصور انتاي يكبر كم زلو ويو انتاي كبر كم زلو زجلس حدا أقداسي انترفيو ونجيرو له and this is going to be very important مخنياتو أمو داتا أبي علو نابيك خد يقولوا مفلاتو نقداس سلزخونه سلامنتاي دما يسلطقن زي اللون هذا نقدر تقولوا تسوي كرر مالتي قدمي قدمنا أبو مخادنا حتى ندحريت ملس قبلكم دليل له زيا اسك تفلطوا هايكم بنسمعوا اسك let's go. What we did and why I think it was the right thing and why I think unfortunately we're really on the wrong course right now. First of all, Iran, as you said absolutely correctly, poses threats on multiple dimensions. Its missile program, its support for proxies in the region, its human rights violations. But the way it poses a direct threat to Israel, to our allies in the region, to Europe, and potentially to the larger international community is if it were able to acquire a nuclear weapon, or weapons plural. And so back in 2013,
we began to try an effort without using force, but using economic pressure and sanctions that brought Iran to the negotiating table. And after 2 years of negotiations resulted in a nuclear deal. ذات رواد اللهم مشام إيرتراوين دم كن فلهلكم كل خلي رواد اللهم أنت كابتم إيرترا عند زبدل وبوليتيكا أمريكا سوزان رايس تبهل أبزبن أوباما بفلا دم متى تفلا تلكما نتي أب UN زنبرا سلطانة تدكما قبل إيرترا استجبره الجدا قال كابتم علم تناوتي سطرة كن جيدي فريزر دي قالت بهال كان يرى زجدت عندي بدحري كوينات حبابل زنبر برجس كن زيا أتقدر على إيرترا زورده بسنك زيادة حلفيو. سو زيا حنت كابتن إيرتراوين زعبي بدل تفس أما السبيع. صاب الجرما كونسيكونس يلن كم 3% كم دليتها تنبر زلا مهنياتهم برجس سلطانة تقيمة نت أبتو كورس خلا خاص قبر كان أمريكا بوليتيكانيا أي حتى تنيو صاب الجزء حطوا ما كان يلن. زغنة أقرأت بقدان بحسب من زي زغنة يقول مهنيات وعتب بلن هقرأت وينتو تبدلن عندن you live freely. سكال أرسي في جنتها تبلا لا كال أرسي أمسي هذا اللغة نقرأ من قدي كنتي تاكلنيا مثلنا تخيل لكن حلف كمير تروازي كبي سلوزغونه. أبزيات الزاربة زلاقن حتى قد أسي زارب زلان تهت ولا لا أبقى تشنا أسر سلسلة أبلا بس إيران استجبرت سمم أبقى زيني أوباما مالتيو. إيران هذا جنيا مخانا كما خبرنا مجيتي تزاربوا زلا يهوداوي وقال كابتن من إسرائيل من قصة إسرائيل لأن نبي بيبي نتنياهو نزيد الجفيو بالماير يبقى الكوميديان عينة تيجن كوميديانات كوير عينني مورا بوليتيكا زي تقريب. سلزي إسرائيل ويموتيو. انتهي تبلو دلا. إيران نيكلر سقعت كم تفتر دلا نحن هنا بتجزي محضرنا أوباما يردنا نيريو نيران دما جزية وسيدنا مسات زراريبنا حدا معلب جيرنا لينا تبلو. جتي نويح كلنا تقريفك انتهي نقطة بلي أموداتا ندون ترامب ساكندي أب حدا قاتي خمزلو زقول له زربايات زاد. That prevented Iran from building a nuclear weapon. Based on inspections. Based on, not just inspections, based on taking 98% of their fissile material out of the country, shutting down their plutonium reactor, making it impossible for them to put in place the most highly sophisticated centrifuges. And you know they weren't cheating? We know it for two reasons. How? Two ways. One, the intelligence community of the United States and even Israel validated that up until 2018. جنتاي سلامتاي يسمعكم على هذا كابتي مسكونسبشن ويكا بتدقاقامي ناي دونالد ترامب محضران تي مينستريم ميديان بوش تقبرو يزدفو أجندا انتايزبل تي مس أوباما تغيرو زنبري JCPOA زبحال سمم إيران يسرقو نيروميم دواز ايكونن حماقي نيرونا بليم زقلتوا هجنتاي تبلا لا نو زتبلو زلا خقيقاي مجمريا نيران علم لغاوي أكل يكتاتلا نيرو سلياو مربباتنا أمريكا نا إسرائيل وني كهاتلو نيروميم تي زعبي كفالنا نيوكليرز بحال زنبره دما إيران نعقديفا تسمامي عن رياب طاولا إذا حجز قبر زول عندنا مخانون مجهاديو إيران نتقداي نتنيوكلير ناتاون كابت هاجر أوتيو أبسال سالسة أكل كم زخيد نايتي IAEA بحال دما وكلتي نقوم مشيتن نتي نيوكلير أبوتا كم زكو عصر وجيرنا نيرنا تبلو الله كل هذا زربا أمتا كم سيله إسرائيل سلمتها فريساتو سلمتها كذا حجز قبر زولي قبر له تبل حتى قدر زربا حلف كتب لها تدربيها جن أقدر زربا. When the prior president pulled out. That is to get out of the deal. Because this is the right question. It gets back to your original point. It wasn't just about nuclear in the minds of the Israelis. So he was lying when he No, said not lying. Well, that's what he said to me. He said, but we don't agree. We don't believe that they're not cheating. Because they're going to get a weapon and we got to get it. And when we had a mechanism in place to prevent them from getting it, he urged President Trump to get out of the deal. They got out of the deal, and what happened? Exactly. جي حلف كتب لها تقيسات تزاربان طريق ما عند حر كل زست بليه زل خط جيروني روسي نتنياهو انت خويني يسأل إيوان تديل بدونالد ترامب جيرو كفرصة دليو انتهي سلزو خوني مزولتو مغنياتو أبرس نتنياهو بزعبا إيران كحسب كله بزعبا نيكولر تراي كون حسب لاتو زيادة تزاربان ما نسرائيل نتنياهو قداينا إيران قداينا نيكولر يكون سو تي مخنيات أمثيلكا تقبر دراما دامر عندي رجيم تشنج تعلامة سرعات تغيروا يوم زدلوا زلوا سرعات مغيرونا يكون انت تزبلوا قالي أمبر سرعات مغيرونا يكون نيران لك كم ليبيا من مقباري تعلامة كاب ليبيا زقدة دول إيران فحبتن كأتوقع خلاله that's a plan set a plan
the plan ደጋጊማ it's not about nuclear ስናት ገለመለ ናይ ኒውክለር ዝበለፀ ዲል ሂቦሞም ነይሮም ኣይደለይዎን ቅድሚ እዚ ኩናት ምጅማር ዶናልድ ትራምፕ ዝበለፀ ዲል ክነባካይሎም እዮም ኣይደለዩን ናብ ኩናታት እዮም ስለዚ ዕላማ ናይ እስራኤል ናይ ኒውክለር ናይ ኢራንን ገለን ናይ ሚሳይላቶም ዝብልዎ ዳኣምበር እሱ ይኮነን ነታ ሃገር ፋሕ ብትንክእ ትውላ ስለ ዝደልዩ ዘለዉ ተኸኢሎም ንሶም ከመሓድርዋ ተዘይተኸኢሉ ድማ ብትንትን ዝበለት ሃገር ክትከውን እሞ ናይ ብምሉእ እቲ ዞባ ሱፐር ፓወር ክኾኑ ኢራን ጥራያት ዕንቅፋት ኮይናቶም ዘላ እዚኣ ገይም እዚኣ ድማ ኣይሰራሓትን this is it simple as it is እዚኣ እታ ምክንያት ነይራ ካብዚኣ ምክንያት ወፃኢ ዝግበር ዘሎ ኩነታት ድማ ኩሉ እዚ ንሪኦ ዘለና ሽግርን መከራን ወሪዱ ዘሎ እያ ብዓለም ስለዚ በዚ መልክዕ ክትሪኦ ከለካ ናበይ ክኸየድ እዩ ኔክስት ስቴፕ ንግዜ ክንገድፎ ንኽእል ኢና ብሓፈሻ እስራኤል ዝደልይዎ ዝነበሩ ናይ ኒውክለር ዲል ሕጂ እውን ናይ ኒውክለር ዶ ገለመሎ ዶ ዝበሃል ኢትስ ኖት ኣባት ዳት ኢትስ ጀስት ከመይ ጌርካ ንኢራን ተውድኻ ከመይ ጌርካ ፋሕፋሕ ትእትወላ ይትሕቶ ንዑ እንተተረዲእካ ድማ እቲ ገይም ክርዳእካ ኸእል እዚ ከምዚ ኢሉ ከሎ ኢራን ለንቀነ ሓደ ናይ ሲኤን ጋዜጠኛ ምስቶም ዓበይቲ ኣማኸርቲ ናይ ሱፕሪም ሊደር ተራኺቡ ነይሩ ዝተባሃልዎ ስምዑ You are the military advisor of the Supreme Leader. How is the Supreme Leader doing? Is he fully in control of everything? And President Trump said that he would be honored to meet the Supreme Leader. እዚ ትሪእዎ ዘለኹም ነቲ ሱፕሪም ሊደር ምሽጠባ ኸመነ ንሓድሽ ሱፕሪም ሊደር ቀንዲ ወታደራዊ ኣማኻርናት እዩ ገለ ካብቶም ኢራን ትጥምቶም ዘላ እስራኤልን ገለን ዝጥምትዎ ዘለዉ እዮም ክቐትልዎ ዝደልዩ ማለት እዩ እንደ ከመይ ኣሎ እቲ ሓድሽ ሱፕሪም ሊደር ልዕሊ ኩሉ ድማ ዶናልድ ትራምፕ እንተተኻኢሉስ ክረኽቦም ደለኹ ይብል ኢልዎ ኦኬ መልስናቱ ክቦ ከሎ ንስማዕ This will not happen. Right now, we are in the first stage of negotiations, and Mr. Trump has brought the negotiations to a standstill. This will not happen. Are the negotiations right now blocked, or do you think that a memorandum of understanding can be reached quickly? In my opinion, the negotiations are at a deadlock. So እንታይ ዝብል ዘሎ ከም ትሪእዎ ዘለኹም ዶናልድ ትራምፕን ሱፕሪም ሊደርን ክራኸቡ ይክእሉን እዮም ዝከኣል ኣይኮነን ምክንያቱ ኣብ ቀዳማይ ገጽ ናይቲ ዝርርብ ኢና ዘለና ኣብቲ ቀዳማይ ገጽ ናይ ዝርርብ እውን ንቅድሚት ንኸይንኸይድ ዶናልድ ትራምፕ እዩ ዝዓፅዎ ዘሎ ምክንያቱ ተስፋ ናይ ናይ ምስምማዕ ይፍጠር ሽዑ ድማ ምክንያት ይቕይር ኣገባብ ይቕይር ዘረባ ይቕይር መንገዲ ይቕይር እግሪ ይሕፅር እቲ ምክንያት ድማ ንሱ ክረዳዳ ይኽእል እዩ ፀገም ግን ነተንያሁ ዝበሃል ሓድሽ ሓሳብ ስለ ዝቦ ወይ እውን ገለ ወረቐት ስለ ዘርእዮ ይመስለኒ ካብታ ከኣትዋ ዝደለየ መንገዲ እግሪ ክሕፅር ይፍትን ኣሎ ስለዚ ቀንዲ ዕንቅፋት ናይ ዝኩሉ ዝርርብ ኮይኑ ዘሎ ዶናልድ ትራምፕ ከምዚኣ ዝገብራ ክሳብ ዘሎ ድማ ብኣይ ወባእኻ ወገን ገለ ናይ ስምምዕ ኣንፈት ኣሎ ዶ ክትረዳድኡ ከትኽእሉ ዶ መስለካ ኢልወሲ ኣነ ይረኣየንን ይብሎ ኣሎ ኣግሪድ ከምዚ ኣብ ዕፁ ማዓፆ በፂሕና ዘለና ኮይኑ ዝስማዓኒ ይብላ ኣሎ ብዝለዓለ መራሕና ኢራን እዩ ምስ ኣሜሪካ ዝግበር ዘሎ ዝርርብ ዳርጋ ኣብ ዕፁ ማዓፆ ዝበፅሐ ይመስለኒ ንዓይ ምክንያቱ ሓንቲ ነገር ክሓቶይ ዶናልድ ትራምፕ ክገብራ ዘይደሊ ዘሎ ወይ እውን ከምኣ ንክገብር ዓቐበት ክትኮነ ትኽእል ግን ንኢራን ቁፅሪ ሓደ ዝደልይዎ እዚኣ እያ And Trump must break this deadlock. They are waiting for an answer from Iran. Iran has openly stated that our assets have been frozen and you must release them. The Americans are not telling the truth in this regard. So the frozen assets are the big problem right now. This is a sign of trust building. If Trump takes the negotiations seriously, $24 billion is not much to America. If he wants to reach an agreement with Iran, this $24 billion is a test of trust that Iran wants to have with Trump. This is a test that America must pass. ስለዚ እቲ ዝርርብ ዶ እቲ ኤምኦዩ ዶ ገለ መለ ዶ ዝበሃል ዘሎ ኣብ ምንታይ ኣሎ ተስፋ ኣለዎ ዲ ንክሓልፍ ገለ ድብሎ ኢሉ ይሓተሎሲ መጀመርያ ክንነግረኩም ዘለና ቀዳመይቲ ኣሜሪካ ክንኣምና እንተኮይንና ምትእምማን ድማ ክፍጠር እንተኮይኑ ተቀዳመይቲ ስቴፕ ቅድሚ ዝኾነ ዘረባ ክገብርዋ ዘሎ እዚ 24 ቢልዮን ገንዘብ ናይ ኢራን ክሰድዎ ኣለዎ 24 ቢልዮን ኣሜሪካ ብዙሕ ኣይኮነን እዩ ማታ ኣብዚ ኩናት ጥራይ ልዕሊኡ ጥፍዮም ኣለዉ 24 ቢልዮን ቀዳማይ ነገር ገንዘብና ኢሉ ኣሜሪካ ሃቡና ኣይኮንና ንብለ ሓግዝና ንብላ ኣለና ገንዘብ ናይ መንግስቲ ኢራን ገንዘብ ናይ ህዝቢ ኢራን እዩ ገንዘብ እዚ ዝዓፅዮም ኣሎ ንዑ ፈንዎ ብትክክል ምሳና ክሰርሑ ትኽእሉ ዲኹም ኣይትኽእሉን ካብ መዐቀንስ እዩ ምትእምማን ክንሃንፅ ኮይና ነቲ ብሎግ ጌርኩሞ ዘለኹም ገንዘብና ካሕሳን ገለ ንብለኩም ኣለና ገንዘብና እንጥቀመሉ ግደፉና ሓደ ኣሜሪካ ነዚያ ክሳብ ዘይገበሩ ምሳና ተኣማሚኖም ክሰርሑ ይክእሉን እዮም ብላሉ ዶናልድ ትራምፕ ድማ 5 ሳንቲም ከይሃብኩ ነቲ ኒውክለር ክወስደ ኩሉ ነገር ድማ ክውድኦ እየ ዝብል ዘሎ ስለዚ ኣብ መንጎ ክልቲኦም ዘሎ ጋብ ናይ ሰማይ ምድርን እዩ ክትሪኢ ከለካ ንሳቶም ቅድሚ ዝኾነ ይኹን ለውጢ ምግባርና እቲ ብሎግ ጌርካዮ ዘለካ ገንዘብና ስደዶ ይብልዎ ኣለዉ እንዳ ዶናልድ ትራምፕ ቤዝናቱ ድማ ገንዘብ እንድሕር ሂብካዮ መሊሶም ክሕይሉ እዮም
ገንዘብ ከያብካዮም ከማን ከቢዶምና አለው ገንዘብ ተሪብካዮም መሊሶም አድቫንስድ ቴክኖሎጂ ከተአታትዮም ቡጌራ ድማ ሓንቲ ክንገብሮም አይንኸልና ስለዚህ ገንዘብ ከያብካ መጀመሪያ ኒውክለር ክውሰዳሎ እቲ ገይም ታዩ ናይ ኢራን ፍሉጥ ናይ አሜሪካ ፍሉጥ እዩ ናይ ዶናልድ ትራምፕን ፍላይ ናይ እስራኤል ገይም ታዩ መብፃዕታታት ኢኻ ዝኾነ ከይገበርካ ነቲ ኒውክለር መመንጥሎም ድሕሪኡ ክንሃርሞም ኢና ሳታ ገይም ዝኾነ መብፃዕት ኢኻ ከምዚ ኣምኑኻ ገለ ጌርካ እታ ኒውክለር መመንጢልካ ውሰዳ ድሕሪኡ ውግእ ክንጅምር ኢና ምክንያት ፈጢርና እዚያ ኢራን ድማ ፈልጥዎ እዩ ስለዚ ኢራን ድማ መጀመርያ ገንዘብና ሃቡና ድሕሪኡ ናይ ኒውክለር ኩናት ጠጠው ምስ በለና ክንዛረበሉ ንኽእል ይብል ኣለዉ ስለዚ ግን እቲ ኒውክለር እውን ክዛተዩ ይኽእሉ እዮም ኢራን ክትሪኦ ከለኻ ምክንያቱ ኒውክለር ጥራይ ኣይኮነን ንዖም ጠጠው ኣቢልዎም ዘሎ ብዘይ ኒውክለር እዮም ጠጠው ኢሎም ዘለዉ ስለዚ እቲ ወሽመጥ ሕርሙዝን እቲ ዘለዎ ሚሳይላትን ድሮናትን ንምክልኻል ዓቕሞም ኣገዳሲ ስለ ዝኾነ እሱ ከትሕነና ይኽእል ዝብል እምነት እውን ኣለዎም ብዙሕ ካርታት ኣለዎም እዩ ኣብዚያ ድሕሪ ግን እንታይ ይብል መሲልኩም እንተዘይ ገይራ ኣሜሪካ ከንታይ ክትገብሩ ኢኹም ይክብለ እዩ ኣሲ ኣሜሪካ ዶናልድ ትራምፕ እንብለይ እንድሕሪ ኢሉ እንታይ ክትገብሩ ኢኹም ስምዑ ሕጂ and the path will be opened. This is our own money, not America's money. Wouldn't a war be catastrophic for Iran as well, though, if it was a big bombing campaign? If the war continues and the naval blockade is not lifted, we will drag the war to the Indian Ocean, the Bab el-Mandeb Strait, the Red Sea, and the Mediterranean, and we will give another dimension to the war by attacking these other American bases that we have been attacking so far. America will definitely suffer much more losses. እንታይ ኢልዎ ሽዑ እንድሕሪ ከምዚ ኮይንኩም ክትረዳድኡ ዘይክኢልኩም ደኣሞ ውግእ ዶናልድ ትራምፕ ደብዳብ ክጅምር እዩ እቲ ደብዳብ ድማ ንዓኹም ክከብደኩም ኣይከልን ኢራን ክከብዳ ኣይከልን ሓደጋ ክኾን ኣይከልን ይብሎ ኣሎ እንድሕሪ ዶናልድ ትራምፕ ተሰማሚዑ ነቲ ዕፅዋን ተቐፂልዎ ማብ ኩናት ተኣቲና ከምቲ ቅድሚ ሕጂ ዝገበርናዮ ኩናት ጥራይ ኮንና ክንገብር ኢሉ ከነስፍሐ ኢና እቲ ኩናት ድዚኻ ድማ እቲ ኤስካሌሽን ኬፓቢሊቲ ናይ ኢራን ካርታ ዘለዎም ኣብቲ ኩናት ገፊሕ እዩ ሓደ እንታይ ይብላ ኣሎ ቀደም ኣብዚ ንእስራኤልን ንፐርሽያን ጋልፍን ዘሎ ሃገራት ጥራይና ንሃርም ነርና ወይ በይዛት ናይ ኣሜሪካ ጥራይና ንሃርም ነርና ሕጂ ግን ከነስፍሐ ኢና ቀይ ባሕሪ ክንዕፅዎ ኢና ባቤል መንደብ ክዕፆ እዩ ይብላ ኣሎ ኣብ ህንዳዊ ውቅያኖስ ዘሎ ኩሉ በይዛት ናይ ኣሜሪካ ወታደራዊ ዓቕምናተ ክንሃርሞ ኢና ኣብ ማእከላይ ባሕሪ ዘሎ ኣብ ሳይፕረስ ዘሎ ድዩ ኣብ ካሊእ ዘሎ እውን ክንሃርም ኢና ነቲ ኩናት ኣብ ቀይ ባሕሪ ኣብ ህንዳዊ ውቅያኖስ ኣብ ፐርሽያን ጋልፍ ከምኡውን ኣብ ሜዲተራኒያን ሲ ከነስፍሐ ኢና በዚ ንገብሮ ዘለና ምክንያት ድማ ንኣሜሪካ ካብታ ብልዕልና ከተብፅኦ ትኽእል ክሳራ ዝተዓፃፀፈ ክሳራን ዕንወትን ክነብር ዘላ ኢና ስምዕዎ ከማይ ዝብሎ this is a warning America's losses will be very heavy. Final question. What's your message to Donald Trump? Mr. Trump must make decisions independently of Israel. He must give what is the rights of the Iranian people and stop the blockade. Release our frozen assets. And this can be a new horizon for the future of Iran and America. Therefore, Trump must put aside his personal interests and think about the interests of the American people. If Trump has the courage, many issues will be resolved. بحفشة انتايم زبل زلو إيرانويان they're very smart تقرمكم مالت كم سب كتريم كلا بلحتيم تم رحتناتهم زربهم يقول كم هيجر كانت public opinion أمريكا تتكمل لاب زرباها حنت زي فلتو ويون كم زنور مالت وتهدراو جنرال كمسليس عنهم تزرباناتهم تاريخ هذا ما كم هيجر كان حزب أمريكا دونالد ترامب نربحهم كم زي سرح كير كدما أبا خلها تحرموي كل جزية كم يمزتكم مجمع دونالد ترامب نسبة أمريكا حاليا دحر سريحهم سانا سمع قبر سقام يبلون يقول إسرائيل زور وصلوا زلون والك أورب حاصل إذا قدم زلون إذا خمس زلون زلون بر نسبة أمريكا حلفة قبر لنا نبلي لنا نحنا ينزبنا تتحيز زلون بلا سلام كن قبرنا نبلو زلنا يمزور زلون زي تيبيك على أمريكا وكسم أخر لذي مستقلنا تكوينا زي دقفو زلون إيران حقهم يمزلوا يزب جنزبنا حبونا نايتت قد زورتكم لا عنوت كحسابنا يكوننا نبل زلنا جنزبنا جنزبنا بلا سلنا كالاي إذا كوينات زي نسبة أمريكا ربح يكونن نسبة إيران من ربح يكونن كلتنا ترى دارينا فتحنا خلينا دونالد ترامب جن مربحه نسبة أمريكا قديمك زارب خلاله قال له ربحون نا إسرائيل ربحنا قديمه تشرح تغينا جن ما لبخ جبر يكلني يدل زلس لذي again زربا قمت رابط كتاريخ دونالد ترامب ناتو قد لا وهبتن كمر ما إسرائيل زربح أنت زي كوين نسبة أمريكا زربح هيكون نسبة برزوليم زلوا that's exactly نسبة أمريكا زلوا لما زبط حجزي إذا كوينات بإيران زقبر زلوا ني هجرة وربح أمريكا فتسم ترى يبلون إسرائيل تبعه زقبر زلوا حجون خيودع
ኣሜሪካ ጉዳያ ከይትገብር ዝሓባብሎ ዘሎ እውን ናይ እስራኤል ረብሓታት ስለ ዘሎ እምበር ምስ ኣሜሪካ ዝገራጮ ረብሓ ናይ ኢራን ስለ ዘሎ ይኮነን እዮም ዝብሉ ዘለዉ ስለዚ ኣገይን ከም ትሪእዎ ዘለኹም እቲ ኩነታት ከመይ ኢሉ ይተኣሳሰር ከም ዘሎ እዮም ትሪእዎ ዘለኹም መብዛሕትኡ ግዜ እቶም ናይ ኢራን መራሕቲ ከምዚያ ገይሮም እዮም ነታ ነገር ቤላ ገይሮም ዝኣሳስርዋ ሓፂር ግዜ እዮም ዝዛረቡ ውሑድ ግዜ እዮም ዝዛረቡ ክዛረቡ ከለዎ ግን ቨሪ ቨሪ ክሊር ማይንድድ ነቲ ነገር ሲ ብቐሊል መንገዲ ናይ ምርዳእ ክእለት ኣለዎም እዚ ከዓ ብልሒ ዘንፀባርቕ ሓፂር ዘረባ ኤግዛክትሊ ነቲ መልእኽቲ ከተመሓላልፎ ምፍታን ማለት እዩ ከተመሓላልፍ ከለካ ድማ ንህዝቢ ኣሜሪካ ከየጓነኻ ንህዝቢ ኣሜሪካ ከየቆጣዕካ እንታይ ዳ ዶናልድ ትራምፕ ጥራይ እዮም ዝብሉ ሶም ፀገም ዶናልድ ትራምፕን ነተንያሁን እዮም ዝብሉ ስለዚ ኣገይን ንህዝቢ ኣሜሪካ ብኩሉ መንገዲ ኣይትንክፍዎን እዮም እዚ ከዓ እንታይ ዝገብረልካ ንፀላይኻ ከተንሶ እዩ ዘለካ ፀላዮም ዶናልድ ትራምፕ ጥራይ እንተገይሮም ዶናልድ ትራምፕ ንባዕሉ ኣብቲ ዓዲ ከቢድ ፀገም ኣለዎ ኣብዚ እዋን ስለዚ ንዶናልድ ትራምፕ ጥራይ እቲ ፓፐት ሬጂም ናይ ካልእ ረብሓ እናቐደመ እዩ ዝገብር ዘሎ እምበር ንሕና ንህዝቢ ኣሜሪካ ክንጎድኦ ድሌት የብልናን ሸውሃት የብልናን እዚ ኩናት ድማ ኣብ ዝኾነ ይኹን ሰዓት ጠጠው ከነብሎ ንኽእልና ይብሉ እዚ እውን ፖለቲካዊ ትምህርቲ ነፍሱ ዝኻኣለ ከመይ ጌርካ ንፀላይኻ ኣይዞሌት ጌርካ ተሃርሞ ናብ ፑቲን ንስገር ንእሽተይ ብዛዕባ ኢራን ዝተዛረቦ As far as our weapons are concerned, Iran has never requested us for anything, and we have not provided them with any weapons. But these wars today have shown a different side of modern warfare. Drone weapons. كم تريوز اللهم زي أب ናይ ራሽያ ፎሩም ዝካየደሉ ዘሎ ኣብ ሰንት ፔተርስበርግ ዝተገበረ እዩ ሓፃርነት ፍጥራይ ምፅልኩም ብዛዕባ ራሽያ ፑቲን ኣብ ዝበሎ ኣብ ካልእ መደብ ከምፃልኩ እዩ ምክንያቱ ዝያዳ ምስ ኤውሮጳ ዘተሓሓዝን ምስ ኣሜሪካ ዘተሓሓዝን ስለ ዝኾነ ኣብ ጉዳይ ናይ ኢራን ግን እንታይ ኢሉ ኢራን ኣይሓተቱና ንኢራን ድማ ይሃብናዮምን እዚ ዓበ ምስክርነት እዩ መጀመርያ ኢራን ዝኩሉ ረኪባቶ ዘላ ዓወት ኣነ ዝኩሉ ብገምጋም ናተይ ናይ ኢራን ፃዕሪ ተቐንዲ ኣብ ዝብፅሕዋ ዘሎ ኢለኩም እዩ نخاله هجرات كريدت كنبيه بلنا of course جيبوتين يحجز مالته يكون تحجزها حجزي كل يكلني جن اتزعبي يسرح نايت كوينات ايراناويان زغبر ويو ايراناويان مخته ايراناويان تكنولوجي ايراناويان بالحي زفطر حوتيو ان غلغله سبالو تشاينا دو راشا دو يبوم غله نابل نتنغرتي كاب ايران كوصوز دللو نو انا كبلوني زي ايران امريكان اسرائيل نخلطيوم بحاجه تزاريوم نزمسو كالوت هجرات اوروبا بمولو ببعقمم ولا بعفهم زقاوم تمثلوا ببزح منقد زدقفوا زلو بقدام خالن كيروم بكل منقد يوم زدقفوا زلو يوروباني ان امريكا وتهدرن مركبن تراي سلدي سلدن بر تخلو كله قداديو دبلوماسياوي دي كل ነገር አንጻር ኢራን የሚሰሩ ዘሎ ሰሞን ስለዚህ እነዚህ ሁሉ ዓለም ሒዛመጽ አሜሪካ መኻ እስራኤልን ክልቲዮም ካ በማይ ዝቁጽር ጀታቶምን መራኸቦምን ቀሪቦም ኢራን ክስዕር ዋይ ካሉን ኢራን ከመንከል ኪደዋ ንሶምን ዝጋብሄሮም ጥራዮም ነይሮም ቃላይ ነበሮም ቻይና እንተኾነ ብማዕደ ኮይኑ ይስጥም ዘሎ ራሽያ እንተኾነ ብማዕደ ኮይኑ ይስጥም ዘሎ ምናልባት ንሽተይ ሓጊዞም ክኾኑ ይኽእሉ but the biggest part ልዕሊ 9% ትስራሕ ባዕላቶም ሰርሕዎን ናይ ባዕላቶም መኸተን ኣብ ዝብፅሕዎም ዘሎ ስለዚ let's not divert ካልኦ ሰባት ነቲ ክሬዲት ናይቲ ህዝቢ ኢራን ዝገበሩ ክሰርቆ ከማን ግቡእ ኣይኮነን ኮይኑ ይስማዓኒ እዚ ሓደ ካብቲ ንሰምዖ ዘለና ኢና ፑቲን ከምቲ ዝደለ ከምዚ ይሓገዘን ከምዚ ሓተትዎ እውን ኢራናውያን ከምቲ ዝደለ ከምዚ ሓተትዎን እዩ ዝነግር ዘሎ ብርግፅ ተሓጊዙ ነይሩን ሓጊዘ ክብል ዝኽእል መራሒ ይኮነን ምክንያቱ ንዑ ንባዕሉ ሓደጋ ፈጥረሉ ስለ ዝኽእል ኣሜሪካ ኣብ ኢራን ስዕረት ገጢምዋ ስለ ዘሎ ብዙሕ ግዜ ከሲሶም እዮም ንፑቲን ብፍላይቲ ኣብ ስዑድያ ኤምባሲ ናይ ኣሜሪካ ዝወረደ መጥቃዕቲ ናይ ሲአይኤ መደበር ዝተገበረ መጥቃዕቲ ኣብ ካልእ ሓደገኛ ቦታታት ዝተገበረ መጥቃዕቲ ነቲ ኮኦርዲኔትስ እቲ ራሽያ ሓጊዛቶም ገለገለ ባህል ነይሩ ፀኒሖም ከም ዝነገርዎ ድማ ካብ ቻይና ዝገዝዎ ቴክኖሎጂ ናይ ኢራን ብዝፈጠሮ ናይ ንፁርነትን ናይ ጋይድድ ሚሳይላት ናቶም ጋይድድ ሞር ንፁር ዝኾነ ሓበሬታ እናረኸበ ዝገብሮ ዝነበረ መጥቃዕቲ ምዃኑ እውን ተገሊፁ ስለዚ ኣገይን እዚ ጉዳይ እዚ ምስ ራሽያ ክንምንታይ ምትእሳር ኣሎ ወይ ዶኖ ካልኦት እውን ኣብቲ ናይ መወዳእታ ገፃት ናይቲ ኩናት ብዙሕቲ ክላየር ናይ ኢራን ብዙሕ ነፈርቲ ከውድቕን ክሓርም ዝጀመረ እውን ቴክኖሎጂ ናይ ራሽያ ክእትዉ ስለ ዝኽኣል እዮም ገለ ዝብል ዘረባ እውን ነይሩ ሓቅነት ክህልዎ ኽእል ምስ ግዜ ክንፅር እንተሕጂ ዝወሃብ ዘሎ መልሲ ከም ንሪኦ ዘለና እዩ ንቐፅል ኣሜሪካ ዶናልድ ትራምፕ ንባዕሉ ኢንተርቪው ገይሩ ኣሎ ብዛዕባ ኢራን months, Mr. President, that Iran is begging to make a deal. True. They are so desperate to make a deal. Why haven't they made a deal with you yet? Because it's a very hard thing for them. They've had great independence. They've dealt with very weak and ineffective leadership on behalf of the United States. እንታይ ላ ሓቲታቶ ላ መስለኩም መጀመርያ ኣዋርሕ
ኢራን ማራ ተጨኒቆም ዲል ንኽገብሩ ይልምኑ ከም ዘለዉ ትነግረና ኣለኻ ወይ ትነግሮ ኣለኻ ህዝቢ ኣሜሪካ ክሳብ ሎሚ ግን ኢራን ዲል ክገብሩ ተሃንዲዶም ካኣቱ ኣይረኣናን ኣለና ስለምንታይ ኢልዎሲ ብትኽክል ይልምኑ ኣለዉ እዮም ግን ኩርዓት ህዝቢ እዮም ነዊሕ ዓመታት ናፅነቶም ዘበሉ ስለ ዝኾኑ ተሳዒሮም ከለውስ ንኸምስሉ ኢሎም እዮም ድፍትኑ ዘለዉ ምክንያቱ እቲ ወሪድዎም ዘሎ ስዕረት ንኽቕበልዎ ከቢድዎም ስለ ዘሎ እዩ ትብል ዘሎ ዶናልድ ትራምፕ እታ ዘረባሲ ኣይኮነን ካልእ ዓለም ከኣምና እሱ ንበዓል እታ ዘረባ ክብላ ከሎ ዝኣምና ዘረባ ኣይኮነትን ምክንያቱ ኣብ ባይታ ኣሜሪካስ ድንጋፀ ስለ ዘለዋ ኣብ ልዕሊ ኢራን ኣይኮነት ክሳዕ ሕጂ ጠጠው ኢላ ፅበ ዘላ ኣማራፂ ስለ ሰኣነ ጥራይ ዊ ኦል ኖው ዳት ኣሜሪካ ኣብ ትሕቲ ዶናልድ ትራምፕ ሓይሊ ንዘይብሉ ክትበልዖ እያ ትኽእል ብጠጠው ክትበልዖ ትኽእል እያ ዶናልድ ትራምፕ ከምኡ እዩ ንድኹም ሰብ ዕድል ዝህብ ሰብ ኣይኮነን ኣማራፂ ስለ ዘይብሉ ጥራይ እዩ ንጎም ሸትን ዲል መፅእ ኣሎ ናበለ ዝቕሽሽ ዘሎ other countries frankly that allowed them to get away with murder and I think they can't believe they're in the situation where they've been virtually decapitated. But if they're so desperate, Mr. President, why haven't they said yes to the terms you're proposing? They're proud. There are things they never thought they'd be doing that they're going to have to do. They've got no choice. And it takes a little while. You know, you're talking about 47 years of getting away with whatever they wanted. I mean, this should have been done long ago. This should have been done by other presidents or other countries. It doesn't have to be us, other countries. But they were very close to having a nuclear weapon twice. That was when I terminated. So እንታይ ዝብል ዘሎ እዚኣቶም ንነውኒ 47 ዓመት ሃገሮም ዘመሓድሩ ዝነበሩ እዚ ሕጂ ኣነ ገይረዮ ዘለኹ ካልእ ፕሬዚደንት ናይ ኣሜሪካ ክገብሮ ዝግባእ ዝነበረ እዩ ወይ ካልእ ሃገር እውን ክገብሮ ዝግባእ ዝነበረ እዩ ንኢራን ኒኩለር ክህልዋ የብሉን ዋይ ኢራን ኒኩለር ክህልዋ የብሉን ዋይ እስራኤል ኣለዋ ንእስራኤል ስለምንታይ ይፍቀደላ ንኢራን ከደ ይፍቀደላ ስለዚ እዚታት መልሱ ዘድልዮ እዩ ዋይ ፓኪስታን ኣለዋ ንምንታይ ህንድ ኣለዋ سمتاي ساعتين تفقيدلن إيران قد يفكرلا إيران كاب تاريخ أنا من يوريرا أين يهجر إيران زورته ويمكن نعم فعل مخمز اللو أبيرينا سزي ولا تزربا كم دوغما أملاح كم زعزوزو جيرم إيران يكلر كل وايبلون سلمتاي انت كل وايبلون ما يبقى من سلام رقبنا تزلوا وانا هاتوني كلر زلون هجراس لدي دفرا سمين كوريا سي سلام يدل يفراري قال ملكم وقا إيران أكسافج ስለዚህ ምናልባት እቲ ኒኩለር ክህልዋ የብሉን ዝብል ዘረባ ባሕር ሉላዊ ሃገር እንድሕር ኮይኑ ሉላዊ ምርጫታት ክገብር ድማ ናቱ ጉዳይ እዩ ካልእ መንገድታት ክትፈጥር ኣለካ እምበር መን እዩ ልዕልና ናይ ሓቂቆ ፕሬዚደንት ኢሳያስ ኣበርቲዑ እንዲሁ ተዛሪቡ ነይሩ እዚ ግን እቲ ጉዳይ ክትሪኦ ከለካ ኩሉ ግዜ ከቢድ እዩ ክትኣምኖ ፕሬዚደንት ኢሳያስ እንታይ ኢሉ ነይሩ መን እዩ እቲ ንዓለም ክስቶ ኒኩለር ክህልዋ ኣሎ ክስቶ ድማ ክህልዋ የብሉ እናበለ እዚ ዘሎ መን እቲ ስልጣን መን ሂብዎም እቶም ከምኡ ዝብሉ ኢሉ ኣብዚ መዓልቲ ናፅነት ብዙሕ ሰብ ጫቕጫቕ ዘብል ዝነበረ ኣርእስቲ ማለት እዩ Iran nuclear deal, which was a path. That deal, the JCPOA, that deal was tantamount to giving them a nuclear weapon. It was a horrible deal given by Barack Obama and really penned by him. It was a horrible deal. It was, it expired long ago. I terminated it. But had I not terminated it, it expired long ago. It was a short-term deal. It was a road to a nuclear weapon. They would have had a nuclear weapon 5 years ago. But Mr. President, I'm curious because when you were campaigning, you said you would rip up the Iran nuclear deal, but negotiate a better deal. Why didn't you negotiate a better deal at the time? Because after it was ripped up, there weren't guardrails and they escalated their production of enriched uranium. Excuse me. It takes years to do these. ከም ትሪእዎ ዘለዎም ዶናልድ ትራምፕ ነቲ ናይ ኦባማ ዝገበሮ ፅሊ ናይ ኦባማ ስለ ዘሎ ነቲ ዲል ቀዲድዎ ክሳብ ሕጂ ድማ ዝኾነ ዲል ክረክብ ኣይከኣለን ከም ትሪእዎ ዘለኹም እቲ ናይ JCPOA ዝበሃል ዘሎ ሓደ ካብቶም ዝበለፁ ስምምዓት ዝተገበረ እዩ ምስ ኢራን ከምኡ ዓይነት ዲል ክረክብ ኣይክእልኒ ኣብዚ እዋን እዚ ክሳብ ሕጂ ድማ ነቲ ሽዑ ዝተገበረ ዲል ይፀርፍ ኣሎ ክንዱ ዝኣክል ንዑ ዝመስል ዲል እንተረኺቡ መንከሙ ምክንያቱ እቲ ናይ ኢራን መኻርታ ይብሎ ነይሩ መጀመርያ ቅድሚ ዝኾነ ይኹን ዲል ገንዘብ ንሃበና ኣብ JCPOA ግን እቲ ዲል ምስ ተገበረ እዩ ገለ ገንዘብ ክፋል ዝወሃብ ነይሩ ሕጂ ግን ቅድሚ ዲል ምግባርካ ገንዘብ ነፈንዎ ይብልዎ ኣለዉ ስንታይ ክገብር እዩ ሰብ እዚ that's why እቲ ዝኸበደ ዓቐበት ኣለዎ ዝበሃል ዘሎ ንግሆም ምሸትን ብዛዕባ እቲ ቅድሚ ሕጂ ዝተገበረ ዲል ትራሽ ቶክ ዝዛረብ ክንዕቅን ከዋርድን እዩ ዝውዕል ከምኣ ትመስል ዲል ክረክብ ድማ እቲ ቅድመ ኩነት ዝገደደ እዩ ንዑ so what is he gonna do maybe تحسود دقاقيم كانت بالكاد واتويد مسلو زلو لس بيلا غير خاطر قرار لا تاغازيتنيا زي كاوز بالز ديل كتقبر تخلط خوين كدا زي تقبر لا توسي it takes time بزح غزي زدلي بلالو وغزي زدلي تخوين غزي هيك كاتسرع امبر ببومبام بغلن كن دمص خايلوت يلا كايبلو ولو It takes years to do these things. These people have been fighting for 47 years
They've been killing Americans. They've been taking off their legs and their arm, and their faces have been hurt so badly and so horribly. I'm moving very fast. I'm into 3 months. You know, Vietnam lasted 19 years. I'm into my 3rd month, and all I do is say, well, when are you going to end? If I were a Democrat, nobody would be talking that way, but it doesn't matter to me. I've gotten so used to it. Look, we have totally destroyed their military. They have some missiles left. They have some drones. ከም ትሪእዎ ዘለኹም ዶናልድ ትራምፕ 2 ናበለ ጀመረ 3 ወርሒ ጥራይ እንዳለ ገይረ ዘለኹ ይብል ኣሎ ድሕሪ ዓመት ድማ ሓደ ዓመት ጥራይ ገይረ ዘለኹ ኣብ ቪየትናም 18 ዓመት ወይ 10 ዓመት ወይ 5 ዓመት ገይርና ናበለ ከወዳድሮ ስለዚ 10 መዓልቲ ገይረ ዘለኹ 30 መዓልቲ ጥራይ እንዳለ ገይረ ዘለኹ ኢሉ ክዛረብ ከሎ ይዝከረኒ ቅድሚ ዝተወሰነ ግዜ ኣብ 30 መዓልቲ ኣይተሃወኹ ንገለብል ነይሩ እንጀኻ 3 ወርሒ ጥራይ ገይረ ዘለኹ ብላ ኣሎ this is how forever wars continue ስለዚ ናይ ሓዋሪ ኩናት ከመይ ኢሉ ከም ዝቕፅል ካልኣይ ድማ ናይ ሓዋሪ ኩናት ካበይ ዝቕፅል ኢሉ ፕሮፌሰር ፔፕ ተምፂልኩ ነይረ መዋፅኦ ስለ ትስእን ኣሜሪካ ንሓዋሪ ኩናት ዝመፅእ ኢሉ because they don't have an exit plan እቲ ኤግዚት እቲ ገለ ትርጉም ዘለዎ ኣወፃፅኣ ገለ ዓወት ረኺቦም ክወፅሉ ዝኽእሉ መንገዲ ስለዘየለ በኣ ጌርካ ምስ ተኣለኽካ ተኣሊኽካ ትቕፅል ስለዚ ዶናልድ ትራምፕ ኢዝ ኣብታ ኮግማየር ዝብልዎ ድቕድቕ ኢልዎ ኣሎ ካብኣ ንክወፅእ ድማ ዝኾነ የለን ዘሎን ዘየለን ይዛረባ ኣሎ ሚሳይላቶም ኣቃፂለ ይብላ ኣሎ ኩሉ ዝዛረባ እዚ ቀደም ትርጉም ነይርዎ ሕጂ ግን ዝኣምኖ ሰብ የለን ኣብ ቀዳማይ ሰሙ ከምኡ ክብል ከሎ ዓብ ክብሪ የውህቦ ነይሩ ሸዓተ ዝውዳእ ነይሩ እዚ ሕጂ ዝብሎ ዘሎ ሚሳይላቶም ሓይሊ መራኽቦም ገለ ሃሪምና ኢና ኢሉ ሽዑ እንተትወፅእ ጅግና ምተባህለ እንተወሓደ ብገሊኡ ሕጂ ግን ትርጉም የብሉ እንተዛረባ ምክንያቱ እንተ ሓይሊ ባሕሮምን ሓይሊ ኣየሮም እንተትድምሶ ነርካ ዳ እንታይ ክገብ መን ሒዝካ ኣሎ እያ ትመፅእ ተዘረባ ንዑ እያ ትሃስብ ዝያዳ ሚሳይላቶም ኩላ ኣቃፂልካ ተለኻ መንዳ ተጠዋቢልካ ኣሎ ከይድካ ዘይትውድዕ ሕጂ እንታይ ኣፍሪድካ ዳ ፈጠጥ ትብል ኣለካ ብኣ እዮም ዝብሉ እዚ ከም ትሪእዋ ዘለኹም እዛ ጉዳይ ንዶናልድ ትራምፕ ቅርቀብ እያ ኣቢላቶ ዘላ ንቐፅል ኣብቶም ደለይቲ ኩናት እንታይ ይብሉ ኣለዉ State and Fox News contributor, Secretary, great to have you on. Aisha, great to be with you this afternoon. So Iran keeps insisting that in order to make a deal with the U.S., a ceasefire has to include Lebanon. But how can that happen if Hezbollah doesn't stop attacking Israel and really disbands and disarms? Yes, well, Aisha, it can't. And by the way, it's clarifying. The Iranians forever said Hezbollah was independent. We don't have anything to do with them. They've now acknowledged that what we've all known. They're the primary underwriter supporter. Hezbollah is Iran. It is the regime's occupation of Lebanon. And so I read the agreement between the United States and Lebanon and Israel yesterday. But the party that really matters there, Hezbollah, a non-nation state actor, has refused to do the simple thing, which is to conduct a ceasefire and stop the fighting there. And so Israel's going to do the necessary. Their citizens still can't move back into the northern part of their country. You know, we wouldn't accept it if our citizens had to move out of their homes. Israel's going to ከም ትሪእዎ ዘለኹም እዚ ሕጂ ትሪእዎ ዘሎ ማይክ ፖምፔዮ በሃል ኣብ ቀዳማይ ምሕደራ ናይ ዶናልድ ትራምፕ ሚኒስትሪ ጉዳያት ወፃኢ ናቱ ዝነበረ እዩ ክትሪእዎ ከለኹም ዳርጋ መብዛሕትኡ ግዜ ናይ እስራኤል ቀዳምነት ሂቡ ዝሰርሕ እዩ ከምኡ ውግእ ወረ ውግእ ቀንዲ ስርሑ እዩ ካብቶም ኒዮካንስ ዝበሃል እዩ ኣብ ጉዳይ ናይ ዩክሬን እንተኮይኑ ቀዳማይ ተሰላፊ ናይቲ ኩናት እዩ ኣብቲ ዲፈንስ ኢንዱስትሪ ኣብ ገለ ካምፓኒታት ቦርድ ገለን ኣድቫይዘርን ኮይኑ ናቱ ካምፓኒ እውን ኣለዎ ስለዚ ኣብ ኩናትን ወረ ኩናትን ካብ ዝረብሑ እዩ ኩናት ክቕፅል ዝደሊ እዩ ከም ትሪእዎ ዘለኹም ለንቀን እንታይ እዮም ክብሉ ጀሚሮም ዘለዉ ኢራን ሲ እቲ ኩናት ጠጠው ክብል ተኮይኑ ሲ ኣብ ልዕሊ ንሕዝብላ ኣብ ልዕሊ ሊባኖስ ዝግበር ዘሎ እውን ጠጠው ክብል ኣለዎ ትብል ኣላ እዚ ኸ እንታይ እዩ ንዓና ንኣሜሪካን ንእስራኤልን ኣብ ሓንቲ ጣውላ ጌራ ክትእዝዘና ትፍትና ኣላ እዚ ድማ ቀቡል ኣይኮነን እዮም ዝብሉ ዘለዉ እቲ ሓደ በቲ ካልእ ድማ ሕዝብላ ምቁራፅ ናይ ተኽሲ ምስ ሊባኖስ ዝበሃል ዘሎ ምቕባል ኣብይዎ ኢሎም ከዓ በቃ ኣብቲ ሚድያ ትዛረብ ሕዝብላ ኣብ ዓዲ እዩ ዘሎ ኣብ ውሽጢ እስራኤል ኣይኮነን ሰፊሩ ዘሎ ስለዚ ነቲ ምቁራፅ ተኽሲ ክንቅበሎ ድሕሪ ኮይና ኢሉ እቲ ሕዝብላ እስራኤል ሰራዊታ ካብ መሬት ናይ ሊባኖስ ከተውፅእ ኣለዋ ይብል ኣሎ እዚ እቲ ዘረባ ሕዝብላ ዝዛረብዎ ዘሎ ምቁራፅ ተኽሲ ጠጠው ክብል ተኮይኑ እስራኤል ካብቲ ልኡላዊ መሬት ናይ ሊባኖስ ክትወፅእ ኣለዋ እዮም ዝብሉ ነዚ ዘረባ እዚ ድማ እዚኣቶም ኣይድግፎን እዮም ኣሜሪካ ኣይድግፎን እዮም ስለዚ ትዊስትድ ጌርካ ዘረባ ምዝራብ ድማ ንሰማዕ ኣለና ብሓፈሻ እንታይ እዮም ዝብሉ ዘለዉ ኢራን ማራ ደፊራትና እዮም ዝብሉ ዘለዉ ማራ ደፊራትና ኢራን ብከምዚ ደረጃ ክንድፈራ ይግባአናኒ ነይሩ ማራ ተዋሪድና ተደፊርና እዮም ዝብሉ ዘለዉ ከም ትሪእዎ ዘለኹም እቲ ቪድዮ ክሪእዎ ከሎ እንታይ የርኢ ኣለዉ ናይ ኣሜሪካ ወታደራዊ ስፕሪዮሪቲ ከንፀባርቕ ዝኽእል ቪድዮታት እዮም ዝጥቀሙ ዘለዉ እቲ ቀደም ቅድሚ ኩናት ምጅማሩ ከምዚ ዓይነት ኣፅዋራት ገይሮም ክዛረቡ ከለዉ የፍሪ እዩ ሕጂ እውን ደፍሪ እዚ ኣፅዋራት ናይ ኣሜሪካ ቀሊል እዩ ወላ ሓንቲ ክገብር ኣይክእልን ዝብለካ ባዶ ጥራይ ዝብላ they still have a very strong military power
ሓያል ዝኾኑ ወታደራዊ ኣሎ እንታይ እቲ ፀገም እሱ ጥራይ ዓውደ ኩናት ክውዳእ ኣይከኣልን እዩ ሳታ ፍልሊ እምበር ወታደራዊ ዓቕሚ ናይ ኣሜሪካ ዝንዕቕ ሰብ ኣነ ጥዕና ዘለዎ ኮይኑ ይስምዓኒ they still have ከቢ ዓብ ዝኾነ ወታደራዊ ዓቕሚ ኣለዎ ብዙሕ ዕንወት ከውርድ ዝኽእል ወታደራዊ ዓቕሚ ኣለዎ እዚ ወታደራዊ ዕንወት ምፍጣር ግን ዓወት የምፃልካ ማለት ከም ዘይኮነ ድማ በተግባር ኢራን ኣርያቶም ኣላ ኩለቱ ዘለዎም ዶሚኔሽን ሱፕሪዮሪቲ ዓወት ከምፃልካ ኣይክእልኒ ወይ ጋራንቲ ናይ ዓወት ኣይሂበካን እዩ በዚ ምክንያት ድማ እቲ ኣሜሪካ ዝገጥማ ዘሎ ወላ እስራኤል ምስ ትኩሉ ሶፊስቲኬሽን ናታ ብሕዝብላ ዝገጥማ ዘሎ ብድሆታት ክትሪኦ ከለካ እቲ ሓፂን ንበይኑ ነቲ ትደልዮ ዓወታት ጋራንቲ ኣይሂበካን ወይ ክትረኽበ ኢኻ ኢሉ ሚእቲ ካብ ሚእቲ ተኣማሚንካ ክትቀደሉ ትኽእል መንገዲ ኣይፈጥረልካን እዩ ስለዚ እዚ ነፍሱ ዝኻለ ጥበብ እዩ ነፍሱ ዝኻለ ምስክርነት ናይ ኣገዳሲ ኩንነት ናይ ሂወት ኢና ንርኢ ዘለና ሓያል ኣፅዋር ተሒዝካ ንዓውደ ኩናት ትስዕሮ ኮይኑ ዝስማዓካ ብዙሕ ነገር ነይሩ ሓያል ሰራዊት ይሃለኻ ሓያል ኣፅዋር ይሃለኻ ሓደ ግዜ ንሱ ንበይኑ ዓወት የምፃልካን እዩ እቲ መቃለስትኻ ክንድናትካ ኣፅዋርን ሓፂንን ከይህልዎ ክእል ግን ኣብ ዓዱ ክሳብ ዝኾነ ከምኡ ድማ ካብ ናትካ ፍልይ ዝበለ ኣሲሜትሪክ ዋርፌር በቲ ንስኻ ትዋጋኣሉ ጥራይ ዘይኮነስ ካልእ ቅዲ ኩናት ተተኸቲሉ ሓደጋ ከውርደልካ ክእል እዩ እስራኤል ንኣብነት ብድሮናትን ብገለን መን ይኽእል ኢኻ ትብል ሕዝብላ ግን ብኣዝዮም ሕሱራት ድሮናት ገይሩ ማራይ ሽግር ዝፈጥርላ ዘሎ ዝበሃል ዘሎ ኣብዚ ከየምፃልኩም እቲ ቻነል ስለዝቃወሙና ዘለዎ እዮም ናይ እስራኤል ስዕረት ከተምፃ ይፍቅድን ዩቱብ ኣይምፅን እዩ ስለዚ ከምኡ ጠቕላላ እቲ ናይ እስራኤል ሓደጋ ዝወረዶም ወይ ገለ ኣይ ዲሞኔታይዝ ዝገብርዎ ወይ እውን ይዓፅዎ ስለዚ ምስ ከምኡታት ከተምፅኦ ይትኽእልኒ ኢኻ እዚ ከምዚ ኢሉ እናሃለወ ሓንቲ ነገር ኣላ ኣብዚ እዋን እዚ ብተደጋጋሚ ትስማዕ ዘላ ዘረባ እስራኤል ንኣሜሪካ ተቆፃፂራትና እያ ዝብል እቲ ህዝቢ ድምፂ እናበርትዐ ይኸይድ ኣሎ ስለዚ እስራኤላውያን ፍርሂ ይስምዖም ኣሎ ትፍርሂ ድማ እንታይ እዩ በዚ መንገዲ እዚ ህዝቢ ኣሜሪካ ዝኸዶ ዘሎ መንእሰይ ኣሜሪካ ዝኸዶ ዘሎ መንገዲ ምስ ግዜ ኣብ ኣሜሪካ ዘለና ዓቕሚ እናጎደለ ክኸይድ ይኽእል እዩ ምስ ኣሜሪካ ዘለና ምሕዝነት እናላሕለሐ ክኸይድ ይኽእል እዩ ስለዚ እንታይ ክንገብር ኣለና ይብሉ ኣለዉ ብዝተኻለና መንገዲ ነቲ ምሕዝነት ናትና ዘለዎ ምዕድል ከለና ፅቡቅ ጌርና ኣብ ውሽጢ ክናትዋ ክንክእል ኣለና ንኣሜሪካ ካባና ክትፍንጣሕ ከምዘይትኽእል ጌርና ክነኣስራ ኣለና ይብሉ ኣለዉ ከመይ ጌርካ ክትገብሮ ትኽእል ንሱ ስምዑ እዚ New language in the latest NDAA that essentially merges the Israeli military into the U.S. military. Right now, Congress is introducing new language in the latest NDAA that essentially merges the Israeli military into the U.S. military. Right now, Israel is scrambling because they're losing the favor of the United States public. They know their clock is ticking. If you're going to lose the support of the American people, what can you do? Well, you could take over their military. It's titled United States-Israel Defense Technology Cooperation Initiative. This is basically every strategic technology expected to define warfare over the next 30 years. And we're going to entangle every aspect of it with the Israelis. Counter-drone systems, air, maritime and ground, anti-tunneling and subterranean warfare. ዘረባ እዚኣ እንተ ሰሚዕኩማ ሓደ ካብቲ ሚድያ ክሳዕ ክንደይ ንእስራኤል ከቢድዋ ከም ዘሎ በዚኻ ትፈልጥ እቲ ምስጢር ቀልጢፎም እዮም ዘውፅዎ ዘለዉ እስራኤል እንታይ ክትገብር ትሓስብ ኣላ ብመንገዲ እቲ ኣብ ኢዳ ዘሎ ኣብ ጅባኣ ዘሎ ማለት እዩ ከም ድሌታ ትገብሮ ኮንግረስ ናይ ኣሜሪካ ጌራ ነቲ ወታደራዊ ዓቕሚ ናይ ኣሜሪካን ናይ እስራኤልን ብሓደ ከም ዝተኣሳስር እዚ ማለት ማለት እዩ ንኣሜሪካ ብሰፕላይ ቼን ገይሮም ክሓንቅዋ ይፍትኑ ኣለዉ እንታይ ማለት እዚ ዝኾነ ይኹን ኣፅዋር ዝሰርሕዎ እንታይ ገብርዎ ገለ ክፋል ናይቲ ስፔር ፓርት ኣብ እስራኤል ከም ዝስራሕ እቲ ክሪቲካል ክፋል ናይቲ ቴክኖሎጂ ካብ እስራኤል ከም ዝመፅእ ትገብሮ እዚ ማለት እንታይ ማለት እዩ እስራኤል ኩሉ ግዜ ፀብለልትነት ክህልዋ ንኣሜሪካ ከተንበርክኸሉ ትኽእል መንገዲ ምናልባት ሓደሽቲ መራሕቲ መፅኦም ኪድ እስራኤል በዓል ክትፈልጥ ክብሉ እንተጀሚሮም እስራኤል ድማ ነቲ ኣፅዋርናቶም ከም ደፍርዩ ጌራ ክትኣስሮም ከም ትኽእል ገይሮም እዮም ዝሰርሑ ዘለዉ እዚ ከዓ ሓደ ሃገር ነፍሱ ዝኸኣለ ልኡላዊ ሃገር ንነፍሱ ክሳዕ ክንዲዚ ክፈርዳ ይኽእል ዶ እንድሕር ኢልካ ኣይፈርዳን እዩ ኣሜሪካ ኣብ ልኡላውነቶም ክሳዕ ክንደይ ሽግር ከም ዘለዎም በዚኻ ትፈልጥ ኣብቲ ልኡላውነት ናቶም እስራኤል ክንምንታይ ኣትያቶም ከም ዘላ ሶ በዓላቶም ብዝገብርዎ ዘለዉ ነቲ ሰፕላይ ቼን ናቶም ንኣብነት ቻይና እንታይ ጌራትና ኢሎም እዮም ዝዛረቡ ዘለዉ ቻይና በቲ ሬር ኤርዝ ሚነራልስ እውን ብካልእ ብሰፕላይ ቼን ጌራ ሒዛቶም እያ እንታይ ማለት እዩ እቲ ዘድልዮም ጥረ ነገር ቻይና ጥራይ ተፃርዮ ተውፅኦን ተፃርዮን ብዘይ ናይ ቻይና ፍቓድ ድማ እዚ ነገራት እዚ ክትረኽቦ ይትኽእል ኢኻ እዚ ምስ ግዜ ክትዕርዮ ትኽእል ኢኻ ተመሳሳሊ ድማ ነቲ ትሰርሖ ዘለካ ፅዋር ንኣብነት ነፈርቲ ኩናት ዲሚሳይል ክሰርሕ ከለካ ኣገዳሲ ኮምፖነንት ናይቲ ንብረት ኣብ እስራኤል ስራሕቲ ኮይኑ ፓቴንት ድማ እስራኤል ኣለዎ እንተኮይኑ
كم بحدش تكنولوجي كتمعبل على كانت نجار تكسر ده اللي إسرائيل بزبالة تكعد كده لك زي جبر اللي تلات كعد جبر لا تكلا لك نخم من مقبار دماء من قست أمريكا أنت قرب حون إسرائيل يفقد الله يمزول خمسة له نورمالي يرترا سراويتنا يرترا أما حضرتنا يرترا ويتحدرا مرحتنا يرترا بايتون تا ويم بوليتيكا مرحتنا يرترا انت يقبروا يبلغ مالو نتأكد هذا تكنولوجياتنا إثيوبيا كم تقع صار يقبروا مالو شو إثيوبيا عند حري إرتراء دلني يعني قال عند حري لا إثيوبيا ما بوجرا بيلا جرا جنبيت أتحزا this is how bad this is gonna be جن إسرائيلويان ثم راح تدليويو أمريكا عندما أبغون كينو أنت الربحهم ياخذوا له يمزلوا خنزلوا سلازي أم انتاي إذا تقرأ يبلو له كلاي ترامب مس إسرائيل يزلو أتي منيستر مكلخال زلو بيت هيكست ما مس إسرائيل يزلو كم لما تبايتو زبس حق فعلنا توم ديمقراطية ريبابليكا إسرائيل تحابرت سلوزغونو أمريكا صار نفسهم ياخذوا له سلازي The Secretary of Defense, establishment of the Secretary of Defense shall designate an executive agent such as terminal. أبزح أقدس تكنولوجيات بإسرائيل كسر كم زلوا يوم تقبروا زلوا يوم زلوا زلوا. It's just دقرمي بقى كله تدي زبالة تكنولوجيز بال أب سماء يخون أب ما يخون أب ground platforms يخون anti tunneling submarine subterranean threats كلا missile and air defense technologies بمولوزي مس إسرائيل كنت أنا كم زلوا يقبروا له. Drone systems, air, maritime, and ground, anti-tunneling and subterranean warfare, missile and air defense, artificial intelligence, quantum technology, machine learning and autonomous systems, directed energy and advanced sensing technologies, cyber defense, electronic warfare and digital resilience, biotechnology, biomanufacturing and medical defense, network integration, data fusion and contested logistics, defense industrial base cooperation, manufacturing and co-production, and other emerging technologies jointly agreed upon by the United States and Israel. They want the Pentagon to identify jointly developed or Israeli origin technologies with operational value that could be integrated into U.S. military systems and programs of record. Israel would have all of the tech, all of the development, all of the AI, all of the stuff that is written into this bill. It would be all controlled by Israel. So we would be at the behest of them, very much the same way that Europe is at the behest of the United States. So أنت يمزبلو زلو بحبشة إوروبا بحتر زبالك تروي خلقاتي ملغتي إوروبا انتهي كوينو مالو ندحري لكم بزاني مودا تزربات رايكم جمر إوروبا ديفنس ناتو مثل خال ناتو من أصوارات ناتو من ناب أمريكا سلو زركبوه نا أمريكا مقابريا كوينو مالو سلازي زدالي بوتين كان داخمين انتيلهم نا أمريكا مع كورا خلعس خلو كيس ما ياسيلوهم دونالد ترامب سلازي مع كور كال مع كورم لهسكا زهابو خاوسيت كا خاخت كلا خلتخل أمريكا دما نا إسرائيل كمخت كونيا زدالي تخون انت داليا إسرائيل زبالو تطعيم كو قبرو زلو زي دما انتاي ني إسرائيل أزيو حيال زخون مفتح كبايو وهنياتو أمريكا مبزحتو دليتاتا وتهدروا عامنات حيال سلو زخون تراي نتحيلنا أمريكا لما لك كمتناي سامسوم زبهالا بقدس مصحف سكرويهم مستيرنا حيلو أبس أقرو زنبري نتت أقرو مسلاس إيتو دما حيلو زي بلو خوينو زموت تزبل لك كم دما أمريكا نتك أند منج حيلا زخون وتهدروا عامي ناب إسرائيل تركبلا إسرائيل دما زلا على قدس تركل ويابو زدما زخونه منግስት ኣብ ኣሜሪካን ተመፀ ነዚ ጉዳይ እዚ ክቕይሮ ክኽእል ኣይኮነን ንእስራኤል ከጓንያን ካስያን ተፈቲኑ ድማ ንነፍሱ ካስ ዝፍትን ክኸውን እዩ ማለት እዩ እዚኣ ድማ ናይ ኣሜሪካ ፀብለልትነት ፖለቲካ ናይ ኣሜሪካ ፀብለልትነት ስለ ዘለዎም እቶም ኣባላት ናይ ኮንግረስ ንረብሓ ናይ ሃገሮም ገዲፎም ንረብሓ ናይ እስራኤል ኣቐዲሞም ዝገብርዎ ዘለዉ እዩ ብተብተብ እዩ ሓሊፉቲ ውሳነ ባይቶ ይብልዎ ኣለዉ ሓደ ፖለቲከኛ ብዙሕ ተቃውሞታት ኣስሚዑ ግን መን ክሰምዖ ኣብ ከሎ ፖለቲከኛ ናይ ኣሜሪካ ንረብሓ ናይ እስራኤል ኣቐዲሞም ክሰርሑ ግዴትኦም ስለ ዝኾነ ኮይኑ ስለ ዝወሰድዎ ተገይሩሎ ብታ ብፀጋም ኣርአኩም ዘለዎም ሚርያም ኣንደልሰን ትበሃል ንዶናልድ ትራምፕ ንሳን ሰብኣያን ክሳብ 300 ሚልዮን ከፊሎም ዘእተዎ ወላቲ ፒት ሄግስ ትበሃል ከማ ብናቶም ደገፍ ኣብቲ ስልጣን ዝመፀ እዩ ስለዚ ከም ትሪእዎ ዘለኹም እስራኤል በላሕቲዮም ንዘለዎም ፀጋታት ተጠቂሞም ንኣሜሪካ ቤላ ገይሮም ጎል ይእትዎ ኣለዉ and the world is going to pay the price for it ዓረብ ዝኾነ ምስ እስራኤል ተረዳዲኦም ኣፅዋር ከኣሜሪካ ክገዝኡ ይኮኑን ምክንያቱ እስራኤል ክትክልክሎ ስለ ትኽእል ድሮ ነቲ ንኣብነት ስዑድያ F-35 ክትገዝእ ካብ ምስ ዶናልድ ትራምፕ ተረዳድያ ኣላ እስራኤል ግን ገለ ክፋል ናይቲ ሰፕላይ ቼን ስለ ትቋፀሮ ኣይትህብን እያ
نابنت تركي F-35 ክትገዛ ሓሲባ ነይራ ካብ ኣሜሪካ እስራኤል ግን ገለ ክፋል ናይቲ ስፔር ፓርት ናይ F-35 ስለትቋፅሮ ኣይ ንፀላእየ ኣይህቦን ኢላ ኣይትህብን እያ ወይ እውን ክትቦ እንተኮይና ካብቲ F-35 ዝበሃል ነፈርቲ ኩናት ፕሮግራም ማለት እዩ ብቅዓት ናቱ ድኽም ዝበለ ተወስድ ማለት እዩ ካብቲ ናይ እስራኤል ደይኮነ ድኽም ዝበለ ስለዚ እንታይ ደረካ እዚ ናይ ኣሜሪካ ውሳኔ ኣሜሪካ ጥራይ ክትውስኖ ከም ዘይትኽእል ተዳ እስራኤል ኣብቲ ውሳኔ እዚ ቅድሚ እዚ ሕጂ ዝበሃል ዘሎ ዲል እዩ ድሕሪ ሕጂ ድማ ዝገደደ ይከውን ማለት እዩ እዚ ኸ እንታይ ዝፈጥረልካ ሃገራት ናይ ኣሜሪካ ቴክኖሎጂ ገዲፎም ናብ ራሽያ ክኸዱ እዮም ምክንያቱ ተዋሕደ ምስ ራሽያ ጥራይ ተረዳዲኻ ክትወስድ ኢኻ ወይ ድማ ናብ ቻይና ትኸይድ ናይ ቻይና ድማ ቻይና ጥራይ ትውስኖ ስለዚ ኣሜሪካ ልውላውነታ ኮምፕሮማይስ ሓደጋ ተውድቕ ኣላ ተንካልኦት ሃገራት መወዳድርታ ከም በዓል ቻይና ግን ልውላውነተን ኣሕይለን ኣለዋ ኢራን ልውላውነተን ዓቂበን ይወፅኣ ኣለዋ ስለዚ እቲ ጉዳይ ንሕጂ ክመስል ይኽእል ንፅባሕ ግን ንኣሜሪካ ንባዕሉ ሓደጋ ክኾኖም ከም ዝኽእል እዮም ዝነብሩ ዘለዉ ምርጫ ናይ ኣሜሪካ ባዕሎም ዝገብርዎ ስለ ዘለዉ ብዙሕ ላዕልን ታሕትን ትብለሉ ጉዳይ የብልካን ግን it is also surprising ዘገርም እዩ ሓደ ሃገር ክሳዕ ክንድዚ ረብሓታቱ ኣሕሊፉ ክብ ከሎ ኢና ንርኢ ዘለና ምስ ግዜ ድማ ከዋፅኦም ድዩ ኣይዋፅኦምን ድዩ እንታይ ክኸውን እዩ ፅቡቕ ድዩ ሕማቕ ድዩ ንግዜ ዝግደፍ ኮይኑ ብሓፈሻ ክንሪኦ ከለና ግን ዘገርም እዩ ከም ሰብ ክትሪኦ ከለካ ዘገርም ጉዳይ ዘስደምም ጉዳይ እዩ ዝብላ ኣነ because this is ብፍላይ እቲ ንኣሽቱ ወለዶ ናይ ብሓቂኦም ዝግረሙ ዘለዉ ብኡ ማለት እዩ operational value. All of this stuff that is written into this bill, it would be all controlled by Israel, so we would be at the behest of them, very much the same way that Europe is at the behest of the United States. It's not a good situation. This is a country giving away its sovereignty. This is going to marry us forever. It's basically we're having children. That means you can never get rid of each other. We want a divorce. We can't have one. It would kill your sons and daughters. That would be the argument, because if we disentangle from Israel, suddenly we lose our military defense capabilities. And these dumb idiots in Congress who take a ton of money from the Israel lobby and will do anything for a buck are basically ከምዛ ትሪእዋ ዘለኹም ቶም ባይቶ ንኣሜሪካ እዮም ዝዛረቡ ዘለዉ ይነው ኣብዚ ቻነል ብዙሕ ተዛሪበ እንዲኣነ ዲሞክራሲ ኣብ መወዳእታ ኣብዚኣ እዩ ዘብፅሓካ ዞላይ ክንሰይ ዲሞክራሲ ፅቡቕ እዩ ብዙሕ ፅቡቕ ነገራት ኣለዎ ክትብል ትኽእል ኢኻ ኣብ መወዳእታ ግን ዲሞክራሲ ብፍላይ ኣብ ካፒታሊስቲክ ዲሞክራሲ ማለት እዩ በዓል ገንዘብ ከመይ ገይሩ ይቆፃፀረካ በዓል ገንዘብ ወዲ ሃገር ጥራይ ግን ኣይኮነን ዝቆፃፀረካ በዓል ገንዘብ ካብ ወፃኢ ሃገር ዝመፀ ናይ ንእሽተይ ሃገር እውን እንተኾነ ነቲ ሲስተም ናትካ ብገንዘብ ስለ ዝሰርሕ እተን ገንዘብ ኣብ ሓፂር ግዜ ዘይኮነስ ኣብ ነዊሕ ግዜ ቀስ እናበለ ክሰርሕ ተፀኒሑ ነቲ ፖለቲካ ከምዚያ ገይሩ ተቆፃፂሩ ኣንፃር ረብሓ ክትከይድ ትኽእል ኢኻ ህዝቢ ኣሜሪካ እየ ዝብል ሕጂ ዝግበር ግን የለን because this is ዲሞክራሲ እስራኤል እኮ ገበን ኣይኮነን ትገብር ዘላ it's just the way the system designed to be ሲስተም ናይ ዲሞክራሲ ከማይ ዝገብር ዲሞክራሲ ድሕሪ ጌርካ ኣብ ኤርትራ ዲሞክራሲ ጌርካ ኢትዮጵያ ብታሕቲ ጌራ ነቶም ፖለቲከኛታት ናትካ ተቆፃፂራቶም ነቲ ሃገር ናፅነትካ ናብ ፌደሬሽን ክንቀይሮ ኢና ይብሉኻ መራሕቲ እስኻ ዝመረፅካዮም ነታ ናፅነት ደም ከፊልካ ዘምፀኻያ ናብ ፌደሬሽን ክንቀይራ ኢና ይብሉኻ ፅንሕ ኢሎም ከ ፌደሬሽን እውን ኣይንደልዮን ኢና ምስ ኢትዮጵያ ክንጥርነፍ ኢና ይብሉኻ ህዝቢ ይብል ባዕልካ ኢኻ መሪፅካዮም ቶም ፖለቲከኛታት ሰምዓካ የለን ኢላ ውግእ ክትጅምር ኣለካ ሰብራ ከይድካ ስለዚ ዲሞክራሲ ኣብ ገለ ፖይንት ንምንታይ ሓደገኛ ምዃኑ ክርዳእኩም ክኽእል ኣሎ ሃገርካ ክትከስር ከም ትኽእል ልውላውነትካ ክትከስር ከም ትኽእል ኩሉ ናይቲ ሃገር ንኻልእ ከተረክቦ ክትግደድ ትኽእል ኢኻ እቲ ዲሞክራሲ ከምኡ ክገብረካ ይኽእል ዲክቴተር እንተወሓደ ሓደ ዲክቴተር ሃገሩ ንኻልእ ከረክብ ኣይክእል ምክንያቱ እቲ ሃገር ንዕውን ናቱ ስለ ዝኾነ ንጉስ እውን ከምኡ ኣብ ዲሞክራሲ ግን ነቲ ሃገር ናቶም ኣይኮነትን ደሞዝ ጥራይ ዘገድሶ ገንዘብ ዘገድሶ ነቲ ሃገር ከረክቡልካ ክእሉ እዮም ስለዚ እዚኣ that's all I can say ንሎሚ ዘሕዝን እዩ ክትሪኦ ከለካ ግን ዓብ ትምህርቲ ድማ ዓብ ትምህርቲ እዩ በዚኣ ድማ ነዛ ናይ ሎሚ ፕሮግራም ክዛዝማ ይደሊ ፕሊስ ላይክ ግበሩ ሸር ግበሩ ናትኩም ርኢቶ ካብ ናተይ ዝፍለ እንተሎ ድማ ሓሳብኩም ግለፁ ድሕሪ ተሰማዒኩም ድማ ደገፍ ሃቡ